እንታይ ገሊም ዳ? ኖ፣ እዚ ዳ ኖርማል። ኣብ ማይክሮፎን ገለ ሒዝኪ ትደርፍሉ ሲ፣ ኣብ ነፍሲ ወከፍ ናይ ፒያኖ ባር ደርፍታት ወይ ኣብ ዝተፈላለዩ ናይ ናይት ክለባት ሲ ኤደን ዘይትሰርሕ፣ ናይ ምፍራስ ጸገም፣ ድምጻ እውን ብዙሕ በሪኹ ክወጽእ ስለ ዘይክእል፣ ካልእ ጓል ኣንስተይቲ ሓጋዚት እያ ተምጽእ ምስኣ። እታ ጓል ግን ኣይንፈልጣን ኢና፣ መን እያ እታ ጓል እያ ዝበሃል እሞ ሽማ ሕተታ እየ ዝብለኒ ጸኒሑ ሳሚ። ጌጋ እዩ። ከመይ ገይሩ ማለት እዩ? ላይፍ ላይፍ እዩ። ዋላ ተሓሰብካዮ ኸ ሽግሩ ኣይመጽእን። ሰብ ፈሪድኒ ዝመጸ ሰብ እዩ። ሶ እዚ ዝበሃል ኣሎ ጌጋ እዩ። ዝኾነ ጓል ኣንስተይቲ ገለ፣ ኣነ እኮ ትዕግስቲ ወይ ገለ፣ ማለት ሶሪ፣ ናብ ትዕግስቲ? ከምኡታት፣ ገለ ሽም ገለ ዘለዋ ጓል፣ ገለ ከምኡታት። ምሳኻ ትኸይድ ጓል ኣላ ዶ፣ ደራፊት ኩሉ ግዜ ብድሕረይ፣ ንስኻ ክትደርፊ ከለኻ ኣብ ሓደ ስቴጅ ሲ፣ ንሳ ኣብ ድሕሪት ኮይና እቲ ናትኪ ኳየር ተውፅኦ ገለ ኣላ ድያ ከምኡ? ደሓን ሕጂ ክነግርሕ ኢለ እንዴ? እንታይ ትብሊ? ምርዳእ እንድያ። ደይ እሞ ኣነ ዘይፈልጣ ከይትህሉ ብድሕረይ ትኸይድ ሰብ። ሓሶት። እምበር ዋላ ንስኺ ምሻል ክትደርፊ ከለኽስ ብናትኪ ክትደርፍዮ? ያ። ዝሕግዘኪ ሰብሲ የለን። መን ክሕግዘኒ? ኣብ ናይ ላይፍ ማለት እዩ። ከምዚ ገለ ዘይኮነስ ኣብ ላይፍ ደርፊ። ያ። ወላ እዚ ክደርፎ ፀኒሐ እኮ ላይፍ እዩ። እኮ ግን ኣብ ማይክሮፎን ማለት እዩ። ኣብ ማይክሮፎን ሕጂ እወ፣ ዝያዳ ሜጀር ትውስኽ ገለ ስለ ዝኾነ ምስቲ ሙዚቃ ኣትዩ፣ እወ፣ እወ። ግን ጌጋ እዩ፣ ሓሶት እዩ። ክገርመካ ከዓ ካብ ሙሉእ ህይወተይ ድፈቱ ከዓ ላይፍ እዩ። ብጣዕሚ ላይፍ ድፈቱ። ድሕር ደኣ ስቱድዮ ኣትየ ጥዑይ ዝደርፍ ኮይኑ ይስምዓኒ። በርከስ ከምዚ የጨንቐኒ እዩ ስቱድዮ ንዓይ። እስርቲ ኢኻ ትኾን ኣብ ስቱድዮ። ኣብ ላይፍ ግን ድሌትካ ክትገብር ትኽእል ኢኻ። ተሊኻ ትስዕስዕ፣ ተሊኻ ነቲ ደርፊ ክስታይ ትገብር፣ ድሌትካ ኢኻ ትገብር ኣብ ላይፍ። እሞ ንምንታይ ኣብ እንሻላ ከምዚ ኣብ ዝተፈላለዩ ኣጋጣሚታት ሲ ኣብ ፒያኖ ባር፣ ኣብ ናይት ክለባት ዘይትሰርሕ ኤደን እውን ዓቕሚ ናይ እንሻላ ጎረራስ ቁሩብ ኣብኡ ሲ ይፈርስ እዩ። ጸገም ኣለዋ። ምስ ኦርጋን ገለስ ልክዕ ክትከይድ ኣይትኽእልን እያ። ገለ ዘረባታት ገለ ኣሎ። እዚኦም እቶም ኦርጋኒስትን ይሓጎለይ ከይኮኑ እቶም ምሳይ ዝፃወቱ ዝበሉ። እታ ሰብ ትብለካ ጌጋ እንድዩ። ሜቢ እንድሕር ፈርስ ገለ ኮይኑ እውን እቶም ሙዚቀኛታት የድልዮም ይፈልጡ። ኣነ ንነብሰይ ኣይፈርስን እየ ዝብል ማለት፣ ናይ መዓልቲ ነገር ክህሉ ይኽእል እዩ። እወ። ድሕር ኣጋጣሚ ወይ ድኻም እንድሕር ኣሎ፣ ኣብ ዝኾነ እንድሕር ጸኒሕካ፣ ደኺምካ እንድሕር ጸኒሕካ፣ ገለ ንኣሽቱ ናይ ምፍራስ ከተርኢ ትኽእል ኢኻ። እንዴ፣ ከምዚ ኣብ ዝያዳ ከማንስ ኣብ ላይፍ እዮም ዝኾነ ሰብ ዝፈትዎ። እወ፣ ሕጂ ወላ ከምኡ ሰሚዐ። ምኽንያቱ ብቐደም ከምኡ ኢለ ክሓተካ ሓሲበ ነይረ እንዲ ኣጋጣሚ ረሲዐ እምበር፣ ኣብ ዝተፈላለዩ ናይ ከምዚ ፒያኖ ባር ክሰርሕ ከላ ሲ፣ ናታ ደርፊስ ኣብ ስቱድዮ ኖርማል ብሳምፕል መሊኣ እያ። ኣብኡ ፕሌይ ትብሎ ሽዑ ንሳ ትደርፍ። ናይ ልቢ እየ ዛረብ ከለኹ። ከምዚ ዝብል ዘረባታት ናይ ሰብ እውን ኣሎ። ሓሶት እዩ ቦታ ብሓወይ። ኣነ እውን እኮ ገሪሙኒ እዩ ብጣዕሚ። ሓሶት። ሓሶት። ብዝያዳ ብላይፍ ኢኻ ዝፈቱ። ብላይፍ ክወዳደር ኢኻ ዝደሊ። ንዝኾነ ሰብ ማለት እዩ። ብላይፍ ክወዳደር ዝደሊ። ፒያኖ ባር ከኣኒ ብናተይ፣ ኣነ ማለት ፒያኖ ባር ስኢነ ወይ ናይት ስኢነ ኣይኮንኩን። እወ። ግን ኣይንሰማማዕን ኣብ ዝኾነ ነገራት ማለት እዩ። ገዛ ይርሕቕ እዩ፣ ፈልጥ ኢኻ ምሽ? እወ። ስለዚ፣ ፍርቁ ንታክሲ፣ ፍርቁ ንገለገለ ስለ ዝኾነ ኣይዓግበሉን እየ እቲ ታሽሙ። እቲ ናይ ፒያኖ ባር ገለ ስራሕ፣ ፒያኖ ባር ስራሕ። እቲ ኣታዊታቱ ውሑድ ስለ ዝኾነ። ብጣዕሚ ውሑድ እዩ። እወ። ሶ፣ ከምዚ ምስ ሰብ መላለይ ዘይኮነስ፣ ምስ ሰብ ታሽሙኻ ምፍላጥ ጽቡቕ እዩ። ማለት ላይፍ ዝበስልዎ የለን። ላይፍ እንድሕር ደሪፍካ፣ እንዴ፣ ንነብስኻ ትፈልጣ ኣለኻ። እምበር ከዛ ኣብ ስቱድዮ ሳምፕል መሊእኺ ከድኪ ገለ ትገብሪ ዲኺ ማለት? ኣነ ውስ ይገርም፣ ናይ ልቢ እየ ዛረብ ኣለኹ። ደራሲ ኣለኻ። እምበር ሳኒ እኮ ናይ ልቢ እየ ዛረብ ኣለኹ። ዋ፣ ኣታ ናይ ብሓቂ ጋ? ናይ ልቢ እየ ዛረብ ኣለኹ። እንታይ ኮይነ ኢለ? ኣነ እኮ ውስ ይገርም፣ ሳምፕል መሊኣ መጺኣስ ኣብ ገለ ትእትዎ እሞ፣ ኣብቲ፣ ነቲ ዲጄ ትህቦ እሞ፣ ሽዑ ንሳ ብላዕሊ እያ ትደርፍ ገለ። ንሓን ሻም ብዙሕ ግዜ ሰሪሐ፣ ምስ ሳሚ ሰሪሐ ገለ እንዴ፣ እዚኦም ተወከሱ። ሶሪ ደኣ እምበር ኣይትጽለኒ፣ ሰብ ምሕማይ ደኣ ከይትኾን እምበር፣ ሻም ንባዕሉ ሕጂ ከምኡ ኢሉኒ። ኣይብለካን እዩ። ናይ ልቢ እየ ዛረብ። ኣይብለካን እዩ። ኣይብለካን እዩ። ፈልጦ ስለ ዝኾንኩ ማለት ሻም። ሻም ሲ ትማሊ ምሸት ኣብ ዝጻወት ነይሩ፣ ፒያኖ ባር። ሻም እዩ ማለት? እወ። ናይ ልቢ እየ ዛረብ ኣለኹ። ኣይብለካን። ኖ፣ ኖ፣ ሕጂ እንታይ ኢሉኒ መሲልኪ? ዋላ ዝያዳ ትፈርስ እያ እኮ ዘይኮነስ፣ ከምዚ ምሻሎ፣ ከምዚ ቁሩብ ሲ፣ ከምዚ ፍርሕ ትብል እያ ኣብ ስቴጅ። ክድይብ ከላ። ምፍራሕ ክድይብ ከለኹ ክኸውን ይኽእል። ተደይበ ግን ማንም ዝዓጠኒ ሰብ የለን ማለት እዩ። ተደይበ። እናደረፍኪ፣ ደርፊ ክትርስዒ ዲኺ? ነገር ከምኡ የጋጥም እዩ ማለት፣ ኣብ ላይፍ ክትደርፍ ከላ ኤደን ሲ ደርፍታታ ትርስዖ ኢኻ በሃሊ። ኣይረሳዕኹን ጠቕላላ። እወ፣ እታ ደርፈይ እንድሕር ደኣ ግዜ ሂበያ፣ እዚኣ ክደርፋ ኢለ እንድሕር መፅየ፣ ኣይረሳዕን። ከምታ ዘረባ ምሻሎ ወይ እናደረፈት ኮላስ ናይ ሄለን መለስ ኣብ ግጥማ ይኣቱ ገለ ምሻሎ ከምዚ እቲ ስቴጅ ገለ ምሻሎ ከም ስለ ዝብርትዓ ገለ ናይ ልቢ እየ ዘረፍ ኣለኹ። እንታይ ማለት እዩ? እናደረፍት ከሎ ሕጂ ንስኺ ግዜ ኣሎ ፈራዲ፣ ሓቀኛ ፈራዲ ገለ ረስዓኒ ገለ ዓይነት ምሻሎ። ወላ ኣነ እዩ ዝገርመኒ፣ ናይ ብልቢ እየ ዘረፍ ኣለኹ። ሕጂ ዘረባታት ናይ ሰብ ስለ ዝኾነ እየ። ካብ ሓደ ሪከርድ ጌርናስ ንእሽተይ እንታይ ትብል ወይ ብዛዕባ እዚ እንታይ ትብል ወይ ደርፊ ጠፊእክስ ናብ ናይ ሄለን መለስ ወይ ናይ ካልኦት ግጥሚ ገለ ትእትው ዲኺ? ሕሰብ እሞ ካብ ናተይ ደርፍስ ናብ ናይ ሄለን መለስ ነጥር ኣለኹ ማለት እዩ። ደየለ ኣብ ዓለም ማለት እኳ እዩ እንደ ሓፊትኩም ኣብኡ ናብኡስ ትነጥር ኢኻ ማለት እዩ። ደርፊ ረሲዕካ ክትነጥር ወይ ግጥሚ ትርስዕ እሞ ኣብ መንጎ ገለ ኢልካ ትሓልፍ። እዚ ኮይኑ ምናልባት ማለት እዩ ከማን ይብለካ ኣለኹ ጌጋታት ዘጋጥም ማለት እዩ። ኣብ ነፍሲ ወከፍ ደራፋይ ማለት እዩ። እንተዘይኮይኑ ግን ናብ ናተይ ጸኒሐ ናብ ናይ መለስ ክነጥር፣ ዋ፣ እሶም ከመይ ክብሉ እዮም ማለት እቶም ብድሕረይ ዘለዉ? ባይ ዘ ወይ፣ ኤዶ ሓፍቲ፣ ከምዚ ኣብ ውሽጠይ ገይረዮ፣ ጽቡቕ፣ ቴንክ ዩ እሞ ሳምሓው፣ እንታይ ኮነ መሲልኪ? ዝኾነ ወረ፣ ነቲ በዓሉ ወረ ኢኻ ክትህቦ ዘለካ። ሕጂ ኣነ ኤደን እንተ ብዛዕባ ክሰምዐ ንዓኺ እየ ክነግረኪ ዘለኒ ማለት እዩ። ጽቡቕ። ሕጂ ካብቲ ወረታት ሓንቲ እዚኣ ነይራ። ናይ መወዳእታ ከ እንታይ ነይራ? ጨጉራሲ፣ ኣብ ስቴጅ ክትመጽእ ከላሲ፣ ናይ ምሻሉ ከምዚ ጨጉራ እውን ስለ ትስከፍ፣ ጨጉራ ቁሩብ ትር ዝበለ ስለ ዝኾነስ፣ ገለ ምሻሉ ብዓነ ጨጉሪ ገለ ከዓ ብዙሕ ሰብ ገለ ዛረብ እዩ። እንታይ ይገብር? ዳርጋ ኩሉ ግዜስ ሂዩማን ሄር ገለ እያ። ኣይ! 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 በጃኻ ኢለካ። ኣነ ዝገርመኒ ዘረባ እዩ፣ ናይ ልቢ። ዝገርመኒ ዘረባ ጨጉሪ እሞ ተሪር ምዃኑ ብጣዕሚ ይፈቱ። ጨጉሪ ማለት ደስ ዝብለኒ ዝኾነ፣ ኣነ ዝኾነ ነገር ተመሺጡ ገለ መለ ኣይፍሽለንን። ቆርጫጭ ይኮነን? ኣይኮነን፣ ባዕለይ ዶ ቆርጫ፣ ባዕለይ ይቆርጾ ገለ ተዘይኮነ ደሓን። ማለት ሲ፣ መጠነይስ ኣለዋ ጨጉሪ። ፈቲሐ ከደካ ደሓን ተዚ። ጽቡቕ። እሞ ኤዳ ሓፍቲ፣ ሓንቲ መዓልቲ ናይ ላይፍ ገለ ንእሽተይ መደብ ክገብሮ ከለኹ ክንስእለኪ ኢና እሞ። ኩሉ እቲ ባንድ፣ ኩሉ እቲ ስቴጅ ይሰኣል። ማለት ሲ ዝኾነት ደራፊት ብድሕሪት ኮይና ንዓኺ ሳፖርት ትገብር ወይ ንዓኺ ትሕግዘኪ ከም ዘላ ሰብሲ ክፈልጥ ኣለዎ ማለት እዩ። ስለዚ፣ ርግጸኛ ኢኺ ማለት እዩ። ዝኾነት ጓል ሲ ገለ መለ ምሻል ኣጋጣሚታት ሲ ኣይመጽእን እዩ። ብድሕሪት ኮይና ትዛረብ ወይ ብድሕሪት ኮይና ናትኪ ድምጺ ትደግም ጓል ኣንስተይቲ ወይ ደራፊት ሲ የላን። የላን፣ የላን። ጠቕላላ የላን። ፍጹም የላን። ዝያዳ ሰብ ኣብ ስቴጅ ተሰቒልኪ ኮንፊደንስ ከም ዘለኪ፣ ብዓብዩ ድማ ናትኪ ድምጺ ካልእ ሰብ ከም ዝትርጉሞ፣ ምናልባት፣ ሰብ እውን ከምዚ ኣነ ዝስሕቖ ዘለኹ ክስሕቖም ስለ ዝኽእል፣ ሓቁ ንምፍላጥ ናብ ስቴጅ ክትስቀሊ ኢኺ። ኣብዚኣ ማይክሮፎን ሒዝኪ ክትደርፍኒ ኢኺ። ናይ ብሓቂ ድምጽኺ፣ እዘን ሰለስተ ካሜራ ሪከርድ ግበረን እሞ እሞ ንስምዐን። ሙዚቃ ገለ ትሰርሕ? ከም ዝተወልዐ ሕስብ እያ። ከም ዝተወልዐ ግን ኣብ ስቴጅ ተሰቒልክስ ብዓውታ እስከ ሓንቲ ደርፊ ናትኪ እስከ ኣስምዕና። ኣታ ብሃብቲ ገይረካ እየ ወይ ገለ ነገር ክህሉ ኣብ ድሕሪ ዝኾነ ነገር ማለት ዝሰንየለ ነገር ክህሉ። ኣነ ወላ ብድሕሪ ይኾን። ኮይ ጽቡቕ። ያ በብልሓ። ብዘፈካ መሲልካ ኣይፈካን ይግባእ። ሕጂ፣ ኣብዚኣ ክትስቀሊ ኢኺ። እዚ ሰብ ከም ዘሎ ሕሰብ እዮ። ክደርፍኒ እያ፣ እዚኣ ኮንኪ። እዚ ክተውልዕ? ድምፂ፣ እዎ፣ ደሓን። እሱ ከም ተወልዕ ደሓን ንሕሰቦ ንሱ። ከም ተወልዕ ንሕሰቦ ነዚ። ሕጂ ናይ ካሜራ ድምፂ ግን በቃ እዛ ደርፊ። በቃ እዚኣ። ገበተ። ገበተ፣ ብላይ። ናይ ላይፍ ዓቕሚ ህልና ንፈልጥ ዘለና። ንዓ ቀስ መብላ። ናይ ላይፍ ዓቕምና ንፈልጥ ዘለና ዘለና ኤዳ ሓፍቲ። ሕጂ ኣብኣ ኮንኪ። ከምታ ናይ ሽንጉራ ማለት እዩ። ሕጂ እዛ ማይክሮፎን ክሕዘልኪ። እዚኣ ይኹን ከዚኣ እያ። ሕጂ ደይቡ ስቴጅ፣ ደይቡ ስቴጅ። እንታይ ኢኻ ትብለኒ ዘለኻ? እኮ ምርዳእ ኣቢና። ከመይ ኢኻ ትብለኒ ዘለኻ? ሕጂ ናይ ላይፍ ብቕዓትኪ ሰብሲ ክፈልጦ ኣለዎ። እሞ በዚኣ? ትንሽ ሕጂ ሰብ ከም ዘሎ ብቕዓት ናትኪ በዚ ጓል የላን፣ ኩሎም ሰኣልቲ ትስእልዎ ኣለኹም ዶ? እዚ ከባቢ ኩሉ ይስኣል ኣሎ ምሽ? ጓል ኣንስተይቲ ኣላ ድያ? ትውዳእ። ኣንተ ጓል ኣንስተይቲ ዝበሃል የላን ማለት እዩ። ሕጂ ኣነ ምስክር ኣለኹ ማለት እዩ። ማለት እዩ። ኩላትኩም ተዓዘብትና ኣነ እየ ምስክራ። ኤደን ብድሕሪት ኮይና፣ ትደርፈላ ወይ ኳየር፣ ትወፀላ ጓል ኣንስተይቲ የላን። ብላይቭ ሕጂ ክትደርፈልና እያ። ብላይቭ። ሕጂ ብላይቭ። እሞ ደሰኒ በጃና ደሰኒ። ምሽ ካብኣቶም ሃሪሙ ትብለለኻ? ዝኾነ ይኹን ጀምረለይ፣ ከላቦ። ኣባይ ፈልጥ፣ ኣባይ መናበሮ። ሕጂ ምስ ምንቅስቃስ እዩ። ነቲ ናትኪ ናይ ላይፍ ዓቕምስ ንኹሉ ሰብ ኣርእዮ። እሞ ወሊዕካ ለይኩ ኢኻ ኣለኻ። ላይፍ ክደርፍ ከለኹ ደሰኒ ንሰባት ክህሉ ኣለዎም። ድምፅኺ። እንደ ብሻ ብጣዕሚ ሕማቕ ምርዳእ ኣለዎ ወላ። ኖ፣ ኖ። ንስኻ ስነ ጥበብ ትፈልጥ ኢኻ፣ ትፈልጥ ኢኻ ምሽ? እዋ። እሞ ስነ ጥበብ እንድሕር ትፈልጥ ኮንካ ንስኻስ መን እያ እሞ በዚ ተሓቢኣ ንዓይ ክደርፈለይ? ኖ፣ ኖ፣ ሕጂ እሱ እንድዩ ንዓይ ዘሕርቐኒ ዘሎ፣ ኤደን ሓፍተይ። ንስኺ ናይ ላይፍ ደራፊት ምዃንኪ ኩሉ ሰብ ክሰምዓ ኣለዎ፣ ኩሉ ሰብ ክፈልጥ ኣለዎ። ኣብ ስቴጅ መፅያ ትፈርሕ፣ ኣብ ስቴጅ መፅያ ራዕራዕ ትብል ዝብል ዘረባታት ናይ ሰባት። ሕጂ ንእሽተይ እዛ ኣሕደገት፣ እዛ ንእሽተይ እሳ ስምዕኒ። ንስምካ ናሕሲሰ ኣሕደገ ተበልኩኻ፣ ብዙሮ ትግለጽ ኣሕደገ ወን ኣሕደገ ኣፍቃሪ ናይ በለጽ። እንካ ዘይፈልጥሲ ሃባ መን ኣልመዶይ፣ ንኸምዚ ኸማኻዩ፣ ንኸምዚ ኸማኻዩ ተመሲሉ ዓቐንካዩ ሰዶ። ባዕ! ኣበይ ኣላ እታ ጓል ሕጂ? ናይ ብልቢ? ኣነ እንዳ ኣምጻያ። ሕጂ ኣሚና እየ፣ ናይ ብልቢ። ናይ ብልቢ ኾይና? ናይ ብልቢ። ውይ፣ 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 ውይ። ማዕረ ክንድዚ ኢኻ። ሕጂ ኣሚነ። ሕጂ ኣሚነ። ሓንቲ ስሚዐካ ደኣ ኣሚንካ? ኖ፣ ኖ፣ ኣነ እኮ ኣይኮንኩን። ቀንዲ እቲ ሰብ፣ እቲ ንዓኺ ዝፈትወኪ፣ እቲ ንዓኺ ዝዕዘበኪ እንድዩ። እዋ። ሕጂ ተስፋ ገብረ ሓንቲ ደርፊ ኣሚንኩም፣ ግን እንታይ ኣሎ መስኪ ሰብ፣ ኩሉ ሰብ ብሓደ እኮ ኣይዓግብን። ወላ ሓደ ሰብ እኮ ሓደ ስራሕ ከምፅእ ከሎ ወይ ሓደ ዓቢ ትካል ክውስኽ ከሎ፣ ሓደ ገለ ከ ይውስኽ እዩ። ኣረ፣ ካብቲ ናተይ ደርፍታት ይኹን ከስማዕካ። ደሓን ካብ ዝኾነ እዩ ደሓን። ካብ ዝኾነ እዩ። ኣረ። እሺ። ኣነ እኮ እቲ ሰብ ንኽኣምን፣ ሰብ ንዓኽስ ዝያዳ ደሓን። ወይ ሳንድያ ጨናቕለለ ሓራይ፣ ጥቕሚ ከስማዕካ እየ። ክርስዓካን ኢለ ብዙሕ ተጋዲለ፣ ምዃን ኣበዮምኒ፣ ኤይ፣ ብዙሕ ተሓሊለ። ክርስዓካን ኢለ ብዙሕ ተጋዲለ፣ ምዃን ኣበዮምኒ፣ ኤይ፣ ፍጹም ተሓሊለ። ተሪፈ ንበይነይ ኣብ ዛሕሊ ኣብ ቁሪ። ደሃይካ ስደ፣ ተስፋ ተኾነኒ። ምስ መን ገዲፍካኒ? ምስ ሰብ ድዩ ምስ ቁሪ? ስለምንታይ ትብል ንዓይ ጣመኒ? ሕጂ ናይ ብሓቂ ተስፋ ገብር ልዕሊ እዚ ምእማን የለን። በዚ ዝተሓብአት ጓል ኣንስተይቲ የላን፣ በዚ ዝተሓብአ ወዲ ተባዕታይ የለን፣ ዝኾነ ሙዚቃ የለን። የለን፣ ድምፃ እዚ፣ እዛ ደርፊ እዚኣ ከማንሲ ንባዕላሲ ብርትዕቲ እያ። እቲ ክትገብሮ ዝጸናሕኪ ቅላጸ እውን ንባዕሉሲ ፍልይ ዝበለ እዩ፣ ፍልይ ዝበለ ቅላጸ እዩ። ኤዱ ሓፍቲ፣ ሕጂ ሰብ ሳሴት እንተ ደኣ ወሲድክዮ ደስ ክብሎ እዩ። በጃኻ ደሓን፣ እዚኣ ሓንቲ ውሳኔ ከይንያ፣ ክትላገጽ ኢኻ ዘለኻ። ኖ፣ ኖ፣ ምላጋጽ ኣይኮነን፣ ኖ፣ ጆኒ። ዋላ ሕሰብ ብምባዕልኻ፣ ሙሉእ መዓልቲ ክደርፈልካ እየ ኢለ። ሕጂ ንልዕሊኻ ሓሙሽተ ግዜ ደሪፈልካ። ሕጂ እንታይ መሲልኪ? ዋ፣ በዓል ቶሚ ኣለዉ፣ ኣብዚ ኩሎም ኣዕሩኽትና፣ በዓል ጎጎ ከማን በዚ ይርእዩ ኣለዉ፣ ወላ መጺኦም እሞ። እሞ ገሪምኒ እኮ ነው። እዋ፣ ሕጂ ንዖም ዋላ ምሻሉ፣ ነቲ ሰብ ኣብ ዘሎ ከኣ ንእሽተይ ምሻሉ፣ ክኣምን፣ ክኣምን። ወይ፣ ካብ ዓቐን ንላዕሊ በቃ። ሓንቲ ማለትሲ፣ ሳሴት እዚ፣ ወ፣ ጽቡቕ እዩ፣ በዓል ጎጎ ከማን። ዋ፣ ሳሴት ጽቡቕ እዩ፣ ጽቡቕ እዩ። ሳሴት። ኣኽለካ በጃኻ፣ ሓውና ትኽእል። ደሓን፣ ደሓን፣ ሓንሳብ፣ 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 ሓንቲ። ሓንቲ፣ ሓንቲ፣ እወ፣ ሓንቲ ወላ። ሓቂ ምሽ? ሓንቲ፣ ኖ፣ ኖ። ኤደን፣ ኣነ ንዓይ ደይኮንኩን። ሰብ ግን ክኣምን ኣለዎ። ንስኺ ናይ ላይፍ ደራፊት ምዃንኪ ናትኪ ብቕዓት ክርድኦ ኣለዎ። ይርዳእካ ኣሎ፣ ክደርፈልካ ስው ኢለ። ኖ፣ ኖ፣ ኣብ ውሽጥኺ ዘሎ ስምዒት ልዕሊ ንዓይ ይሕመም ኣሎ። ሰብሲ ብኸመይ ንዓኺ ናይ ላይፍ ደራፊት ኣይኮንኩን ክብለኪ ይኽእል? እሞ ኸኣ እስኽስ ብሽንግርዋን ብገለን ዝመጸኺ ንፍዕቲ ስነ ጥበበኛ ነው። ሕጂ እዚኣ ናይ መወዳእታ በጃኺ ሳሰይቲ፣ ሰብ ካብ ጽቡቕ ገይሩ ክኣምን። ደሓን ሕጂ ልዕሊ ሳሰይቲ እውን ጽቡቕ ኣይኮነን። ሳሰይቲ ደሓን ናይ መወዳእታ ኤደን ሓፍተይ። ኣይትሓዝለይ፣ ማለት ጸሊእኽን ኣለኻ፣ ጸሊእኽን ኣለኻ ምሳና። ኖ፣ ኖ፣ ኣይጸላእክን እየ፣ በጃኻ። ኦ፣ ማለት እቲ ሰብሲ ክፈልጥ ኣለዎ። ኣነ እቲ ሰሚዕኒ፣ ኖ፣ ኤደን ንዓይሲ ሓፍቲ ኢኺ፣ ኖ? ዘይፈልጠኒ ሰብ ወይ ዲኻ፣ ምናልባት። ኖ፣ ኖ፣ ማለት ገለ ገለ ሰብ እቲ ብላይፍ፣ ናይ ላይፍ ደራፊት ምዃንኪ፣ ብመንገዲ ሽንግርዋን ገለን ዝመጻኺ፣ ንፍዕቲ ደራፊት ምዃንኪሲ፣ ሰብ ከተመስክርሉ ክፈልጥ ኣለዎ ሰብ። ኤደ ሓፍተይ። ኣመስኪረ እንደ ሞ፣ እንድሕር ኖ፣ ኖ፣ እንታይ መስኪረ፣ ኤደን፣ ሰብ ኣይመስከርክን እዩ ዝብለክ ዘሎ፣ ጌና እያ ዘላ እንዲ ዝብለክ ዘሎ። ሕጂ፣ ኖ፣ ኖ። ቁሩብ ከኣ ሰብ። እዋ። ውስኽ ከኣ ተብሎ። እዋ፣ ንእሽተይ ይሓጽር ኣሎ፣ ንእሽተይ፣ እዋ። ሕጂ ንእሽተይ ኣብረኽ ኣቢለ። ክትርዳእካ ትሓጽር ኣላ። ንእሽተይ ኣብረኽ ኣቢለ። ኣረ፣ እንታይ እሞ ሕጂ፣ እንታይ ይሓይሽ? ሓንቲ ዝኾነት ንዓኻ ናይ መወዳእታ ሳሰይቲ። ዝወሓ ኣቢሉ። እዋ። እሞ ግዜ ኣለና። ደሓን፣ ሓንቲ ኣጆኺ። ሓደ ጽቡቕ ግዜ ኣሎ። ሶታ ደርፊ እያ። ኣብኣ ዘላ እታ ስራሕ ግን ምናልባት መታን ንጹር መታን ክኾነልና ወሊዖም ከማን ጸኒሖም በዚ ኣብ ዘሎ ቆላጸ ናይ ኤደን ኣዝዩ ጥዑም ብርትዕቲ ድምጺ እያ፣ ወይ ብርቱዕ ቃና ትደሊ ደርፊ እያ እዚኣ። ኣብዚኣ እንተ ወፂእኻያ ሰብ ኩሉ ክርድኦ ክኽእል ኣለዎ። ልዕሊ እዚ መረዳእታ ወላ ሓንቲ ንሕና ክነምፅእ ኣይንኽእልን ኢና። ሳሚ ዝሓቶ ኢኻ ሓቲትካ ንዓኻ ንምምላስ እዩ ዝኽእል ዝግበር ዘሎ። ግዜ ኣሎ። በቃ ሕጂ ንዓኻ ግዜ ዝፈርደክ ዘሎ ኤደን ሓፍተይ፣ ግዜ ኣሎ፣ ግዜ ተስምዒ። ቴንክ ዩ፣ ብጣዕሚ ዘመስግነካ። ሓሪቅ ኣለኻ ግን ኤደን ሓፍተይ። የጋጥም፣ የጋጥም። እሱ ባዕሉ ዝፈልጥ ንእሽተይ። ሓይሻ ግን ግዜ ኣሎ ኣጆኻ ሓቀኛ ፈራዲ፣ ግዜ በዓል መትከል ሒዙ ዘይሰዳዲ፣ ብውሕጅ ንብዓተይ ኣእዳውካ ተሓጸብ። ግዜ ኣሎ እንደ ግዜ፣ ግዜ ዘዘይከም ሰብ፣ ሕስብ እሞ ብሎ፣ ሕሰብ እሞ ሕስብ፣ እንታይ እዩ ረብሓኻ ካብ ስቓይ ፈቃር ሰብ? ከም ከልቢ ብስጋ ሰሪዕካ ብገንዘብ፣ ፈጣሪ ኣሎ ኣብ ላዕሊ ንኹሉ ዝዕዘብ። ነዚ ከማን ዕዘቦ ኣለዉ። ያ፣ በቃ። ከምኡ ኢለ እየ ከዓ ኣነ ዝዛረብ ዘለኹ። ኤደን ሓፍተይ ብምኽንያት ሓድሽ ዓመት ናይ ኣዘንጊዕካ ኣለዋ። ኣታ ክንደይ ክትስዲ ዲኻ? ንዓይ ትደም፣ ኣይትደም። ኤደን ሓፍተይ ርሑስ ሓድሽ ዓመት። ኣልግሰለይ። በቃ በዚ ኣጋጣሚ ርሑስ ሓድሽ ዓመት ይበሎ ንኹሎም ዝፈትዉኻ። ውይ፣ ከመይ ኢላ መፂኣትኒ እዚኣ? ኣይፈልጥን። ክጥንቀቕ ኣላ ዝብል ዝነበርኩስ ኣዘንጊዕካ በቃ ብጣዕሚ። ኢንተርቪው ኣምሲልካስ ኢድካ ይትሳእ እንታይ ማለት እያ? መዓልቲ ዝተዘንጋዕካ ኸውን ብገለ ነገር በቃ ብገለ ዋላ ኮነ ኢለ ብሞባይል ትዘለካ። ርሑስ ሓድሽ ዓመት ንኩሉ ህዝቢ ኤርትራ ኣብ ውሽጥን ኣብ ወፃእን ዘሎ። ዓመተ ሰላም፣ ዓመተ ፍቕሪ፣ ዓመተ ራህዋ ይግበረልና። ጽቡቕ ይሃበና ብሓጺሩ። ዓመተ ፍቕሪ፣ ዓመተ ኩሉ ነገር ይግበረልና። የቐንየለይ። ንዓይ የቐንየለይ። እንታይ ይብለካኒ? ኣሃ፣ እሞ እንታይ ይብለካኒ? ፏ። እሞ ናይ ሓድሽ ዓመት ኣብ መንጎ ስራሕ እናሰርሓና ሕጽር ዝበለት መዘንግዒ ካሜራ ጌርና ኣለና። ከተስተማቕርዋ ተስፋ ይገብር። ነመስግነኩም። ሰላም ቅነ።